ሰላም ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ኣብ መላእ ዓለም ትርከቡ ተኸታተልቲ መደብና ከመይ ቀኒኹም? ማእከላይ ምብራቕ ኣብ ኲናት ተሸሚሙ ኣሎ። ኣብዚ ኣዝዩ ዝተሓላለኸን ደም ዘፍስስን ኲናት ኣሜሪካን እስራኤልን ኣንጻር ኢራን፣ ሓንቲ ከተማ ብዘይተጸበናዮ ኩነታት እቲ ዝዓበየ ቁጠባውን ስነ ልቦናውን ግዳይ ኮይና ኣላ። ንሳ ድማ እታ ብጽባቐኣን ብነዋሕቲ ህንጻታታን ማእከል ንግዲ ዓለም ምዃና ትፍለጥ ከተማ ዱባይ ናይ ሕቡራት ኢማራት እያ። ኢራን ኣብዘን ዝሓለፋ መዓልታት ብኣማኢት ዝቑጸራ ድሮናትን ባለስቲክ ሚሳይላትን ናብ ከተማ ዱባይ ተዝንብ ኣላ። ኢራን ምስ ኣሜሪካን እስራኤልን እናተዋግአት እንከላ፣ ስለምንታይ ንዱባይ ዕላማ ትገብር ኣላ? እዚ መጥቃዕቲ ንዱባይ ክሳብ ሕጂ ክሳብ ክንደይ ኣኽሲርዋ ኣሎ? ንመጻኢኸ ክሳብ ክንደይ ክሃስያ እዩ? እቲ ንብዙሓት ዘገረመ ድማ፣ ዱባይ ስለምንታይ እያ ነዚ ሓደጋ ብቴሌፎኖም ቪድዮ ዝቐርጹ ሰባትን ተራ ቱሪስትን ብህጹጽ ትኣስሮም ዘላ? ሓንቲ ሃገር መጥቃዕቲ ክወርዳ እንከሎ ንዓለም ኣርእያ ደገፍ ክትረክብ ዶ ነይርዋ? ስለምንታይ ዱባይ ሓበሬታ ትሓባእ ኣላ? ሎሚ ኣብዚ ፍሉይ መደብና ነዚ ዝተሓላለኸ ፖለቲካውን ቁጠባውን ምስጢር ኣብ ባይታ ብዘለዉ ጭቡጣት መርትዖታት ኣሰኒና ብዕምቆት ክንትንትኖ ኢና። ክሳብ መወዳእታ ምሳና ጽንሑ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ኢራን ንዱባይ ከምኡ እውን ንመላእ ሕቡራት ኢማራት ዕላማ እትገብረሎም ኣዝዮም ዓበይትን ታሪኻውያንን ዝኾኑ ሰለስተ ሓቅታት ክንገልጸልኩም። ሕቡራት ኢማራት ኣብ 2020 ስምምዕ ኣብርሃም ብዝብል ስም ምስ እስራኤል ወግዓዊ ናይ ሰላምን ንግድን ዝምድና መስሪታ። ኢራን ነዚ ስምምዕ ኣብ ዝባን ፍልስጤማውያንን ኣብ ዝባን እስልምናን ዝተወግአ ካራ ክትብል እያ ትገልጾ። ብኣረኣእያ ኢራን፣ ሕቡራት ኢማራትን እስራኤልን ናብ ወሽመጥ ዓረብ ናብ ዶባታ ኣምጺኣታ ኣላ። ስለዚ ኢራን ንኢማራት ከም ሓንቲ መሻርኽቲ እስራኤል ጌራ ስለ እትቖጽራ፣ ሕነ ትፈድየላ ኣላ ማለት እዩ። ዋላ እኳ ዱባይ ናይ ንግዲ ማእከል እንተኾነት፣ ሕቡራት ኢማራት ግን ንኣሜሪካ ኣዝዮም ስትራቴጂካውያን ዝኾኑ ወተሃደራዊ መደበራት ሂባታ ኣላ። ንኣብነት፣ መደበር ሓይሊ ኣየር ኣልዳፍራ፣ ከምኡ እውን ነቲ ኣብ ዱባይ ዝርከብ ዓቢ ወደብ ጀበል ዓሊ። ወደብ ጀበል ዓሊ ካብ መሬት ኣሜሪካ ወጻኢ እቲ ዝዓበየ መዕረፍ መራኽብ ኲናት ኣሜሪካ እዩ። ኢራን፣ ኣሜሪካ ካብዘን ሃገራት ተበጊሳ ትሃርመኒ ስለ ዘላ፣ እዘን ሃገራት ሕጋዊ ወተሃደራዊ ዕላማ እየን ዝብል ንጹር ወተሃደራዊ መርገጺ ኣለዋ። ኢራን ሓደ ንጹር ፖሊሲ ኣለዋ። ኣነ ነዳድየይ ክሸይጥን ብሰላም ክነብርን እንተዘይክኢለ፣ ኣብ ዞባ ወሽመጥ ዓረብ ዝኾነት ሃገር ብሰላም ኣይክትነብርን እያ ዝብል እዩ። ዱባይ ናይ ማእከላይ ምብራቕ ቁጠባዊት ልቢ እያ። ኢራን ንዱባይ ብምህራም ንቁጠባ ዓለም ተናውጾ ኣላ። እዚ ድማ ንሃገራት ምዕራብን ኣሜሪካን ንእስራኤል ደው ክትብል ኣለዋ፣ እንተዘይኮይኑ ግን ቁጠባኹም ከነዕንዎ ኢና ኢላ ጸቕጢ ንምግባር እትጥቀመሉ ኣዝዩ ሓደገኛ ስልቲ እዩ። ነዚ ዕንወት ብግቡእ ንምርዳእ ከተማ ዱባይ ብኸመይ ከም እትነብር ክንፈልጥ ኣለና። ዱባይ ልክዕ ከም ጎረቤታ ኣቡዳቢ ብዙሕ ሃብቲ ነዳዲ የብላን። ነዳዲ ኣብ ቁጠባ ዱባይ ካብ 5 ሚእታዊት ንታሕቲ እዩ ዝሕዝ። እሞ ዱባይ ብኸመይ ሃብቲማ? ዱባይ ዝሃብተመትሉ ቀንዲ ምኽንያት ካብ ኲናትን ፖለቲካን ማእከላይ ምብራቕ ነጻ ዝኾነት ኣዝያ ውሕስቲ ከተማ ዝብል ስም ብምህናጽ እዩ። ቁጠባ ዱባይ ኣብ ኣርባዕተ ኣዕኑድ ዝተሰረተ እዩ። ቱሪዝምን ንግድን፣ መጓዓዝያ ኣየር፣ ከምኡ እውን መሸጣ መሬትን ህንጻታትን እዩ። ኣስታት 90 ሚእታዊት ካብ ነበርቲ ዱባይ ወጻእተኛታት እዮም። እዞም ሰባት ናብ ዱባይ ዝመጹ ብሰላም ክሰርሑን ሃብቲ ከዋህልሉን እዩ። ስለዚ ቁጠባ ዱባይ ኣብ ስነ ልቦናን ውሕስነትን ዝተመስረተ ኣዝዩ ተኣፋፊ ቁጠባ እዩ። ሓንቲ ቦምባ ኣብ ማእከል ዱባይ ምውዳቓ ነዚ ናይ ውሕስነት ስነ ልቦና ብቕብጸት ትሰብሮ። እዚ ሕጂ ብኢራን ዝወርድ ዘሎ መጥቃዕትታት ድሮናትን ሚሳይላትን ንዱባይ ብቓላት ክግለጽ ዘይክእል ቁጠባዊ ማህረምቲ የውርደላ ኣሎ። ክሳብ ሎሚ ጭቡጥ ክሳራታታ እዚ መስል። መዕርፎ ነፈርቲ ዱባይ እቲ ኣብ ዓለም ዝዓበየ መተሓላለፊ ተጓዓዝቲ እዩ። ሎሚ ግን ብሰንኪ መጥቃዕቲ ኢራን ሓያሎ በረራታት ተሰሪዙን ተዓጽዩን ይውዕል ኣሎ። ኩባንያ ነፈርቲ ኤሚሬትስ ኣብ መዓልቲ ብሚልዮናት ዝቑጸር ዶላራት ትኸስር ኣላ። ቱሪስት ብራዕዲ ካብታ ሃገር ይወጹ ኣለዉ፣ ሓደስቲ ቱሪስት ድማ ምምጻእ ኣቋሪጾም ኣለዉ። እቶም ብጽባቐኦም ዝፍለጡ ዓበይቲ ሆቴላት ጥርሖም ተሪፎም ኣለዉ። ማእከል ፋይናንስ ዱባይ ብሰንኪ እዚ ኲናት ኣብ ታሪኹ ናብቲ ዝተሓተ ደረጃ ወዲቑ ኣሎ። ወፍሪ ዘውጽኡ ነጋዶን ኩባንያታትን ቢልዮናት ዶላራቶም ካብ ባንክታት ዱባይ ብህጹጽ የውጽኡ ኣለዉ። ርእሰ ማል ወትሩ ሰላም እዩ ዝደሊ። ኲናት ምስ ዝመጽእ ድማ ቀዳማይ ዝሃድም ንሱ እዩ። እቶም ኣብ ዱባይ ብሚልዮናት ዶላራት ዝሽየጡ ዝነበሩ ዘመናውያን ገዛውትን ኣፓርታማታትን ሕጂ ዓዳጊ ስኢኖም ኣለዉ። ዝኾነ ሰብ ኣብታ ዕላማ ሚሳይል ኮይና ዘላ ከተማ ገዛ ክገዝእ ኣይደልን እዩ። እቶም ገዛ ዝነበሮም እውን ብዝረኸብዎ ዋጋ ሸይጦም ይወጹ ኣለዉ። ክቡራት ተኸታተልቲ፣ ናብቲ ኣዝዩ ዘገርም ሕቶ ክንምለስ። ብዙሓት ሰባት ሓንቲ ሃገር መጥቃዕቲ ክወርዳ እንከሎ ንዓለም ኣርኣያ ደገፍ ክትረክብ ነይርዋ። ስለምንታይ ደኣ ዱባይ ነቶም ባርዕ ብቴሌፎን ቪድዮ ዝቐረጹ ሰባት ብህጹጽ ተኣስሮም ዘላ ኢሎም ይሓቱ። እዚ ኣዝዩ ዓሚቕ ዝኾነ ሰለስተ መልስታት ኣለዎ። ቀዳማይ፣ ኣብ ሕቡራት ኢማራት ሓደ ጽኑዕ ሕጊ ኣሎ። እዚ ኣብ 2021 ዝወጸ ሕጊ ስም ናይቲ ሃገር ዘበላሹ፣ ራዕዲ ዝፈጥር ወይ ወተሃደራዊ ትካላትን ዕንወትን ዘርኢ ዝኾነ ምስሊ ወይ ቪድዮ ኣብ ማሕበራዊ መርበባት ምዝርጋሕ ብኸቢድ ማእሰርትን ብኣማኢት ኣሽሓት ዶላራትን መቕጻዕትን የሕትት ዝብል መንግስቲ ነዚ ሕጊ ብተሪር ኣብ ግብሪ የውዕሎ ኣሎ ማለት እዩ። ካልኣይ፣ ከምቲ ኣቐዲምና ዝገለጽናዮ፣ ቁጠባ ዱባይ ኣብ ውሕስነት ዝተመስረተ እዩ። ኣብ ማሕበራዊ መርበባት ከም ቲክቶክ፣ ፌስቡክ ወይ ኤክስ ዝዝርጋሕ ናይ ዝነድድ ዘሎ ህንጻታት ዱባይ ቪድዮ ንዓለም ለኻውያን ነጋዶን ቱሪስትን ብቕጽበት የባረሮም። ሓንቲ ቪድዮ ካብ 100 ሚሳይል ንላዕሊ ንቁጠባ ዱባይ ተዕኑ ትኽእል እያ። መንግስቲ ኢማራት ነዚ ቁጠባዊ ራዕዲ ንምቁጽጻር ሓበሬታ ብወግዒ መገዲ ጥራሕ ክወጽእ እዩ ዝደሊ። ሳልሳይ፣ ሓደ ተራ ሰብ ቪድዮ ክቐርጽ እንከሎ ብፍላጥ ይኹን ብዘይፍላጥ ንወተሃደራዊ ሓይሊ ኢራን ዓቢ ሓበሬታ ይህብ ኣሎ። ኢራን ነዚ ቪድዮ ብምርኣይ እቲ ሚሳይላታ ኣብ ዕላምኡ ወዲቑ ዶ ኣይወደቐን ሓበሬታ ክትረክብ እቲ ዝቐለለ እዩ ዝኸውን። ነዚ ነጻ ስለያዊ ሓበሬታ ንጸላኢ ከይህቡ ድማ መንግስቲ ዱባይ ዝኾነ ስእሊ ወይ ቪድዮ ክለዓል ኣይፈቅድን እዩ ዘሎ። ክቡራት ተኸታተልቲ፣ እቲ ዝዓበየ ሓደጋ ንዱባይ እቲ ሕጂ ዝወርድ ዘሎ ናይ ህንጻታት ዕንወት ኣይኮነን። ህንጻታት ብገንዘብ ዳግማይ ክህነጹ ይኽእሉ እዮም። እቲ ዝዓበየ ሓደጋ ግን ምብልሻው ሽም ወይ ብራንድ ዳሜጅ እዩ። ከተማ ዱባይ ናይ ኲናት ዞባ ምስ ኮነት፣ እቲ ንዓመታት ዝተሃንጸ ኣዝያ ውሕስቲ ከተማ ዝብል ስም ሙሉእ ብሙሉእ ፈሪሱ ኣሎ። እቶም ወጻእተኛታት ነጋዶን ቢልዮነራትን ከምኡውን ቱሪስት፣ እቲ ኲናት ምስ ተወድአ እውን እንተኾነ፣ ጽባሕ ንግሆ ካልእ ኲናት ምስ ዝለዓል ዱባይ እንደገና ዕላማ ክትከውን ትኽእል እያ ዝብል ፍርሒ ኣብ ኣእምሮኦም ሰሪጹ ክተርፍ እዩ። እዚ ድማ ንመጻኢ ቁጠባ ዱባይ ንዓሰርተታት ዓመታት ንድሕሪት ክመልሶ ዝኽእል ዘስካሕክሕ ሓደጋ እዩ። ርእሰ ማል ናብ ውሑስ ሃገራት ከም ሃገራት ኤውሮጳ ወይ ኤስያ ክግዕዝ እዩ። ዱባይ ነቲ ዝጠፍአ እምነት ዳግማይ ንምህናጽ ኣዝዩ ነዊሕ ግዜን ቢልዮናት ዶላራትን ናይ ፕሮፓጋንዳ ስርሓት ክሓታ እዩ። እዚ ኲናት ንዱባይ ካብ ሱራ ዘናውጻ ታሪኻዊ መቐይሮ እዩ። ክቡራት ተኸታተልቲ ኤሪትሪያን ሜድያ ኔትወርክ፣ ነዚ ሎሚ ዘቕረብናልኩም ሰፊሕ ትንተና፣ ነቲ ኣብ ዱባይ ዘሎ ሓቀኛ ኩነታት፣ ስለምንታይ ኢራን ዕላማ ከም ዝገበረታን ንመጻኢ ዘለዎ ሓደጋን ብዝርዝር ዘብርህ እዩ። ዱባይ፣ እታ ኣብ ማእከል ከተማ ምድረ በዳ ዝተሃንጸት ተኣምራታዊት ከተማ፣ ሎሚ ብሰንኪ ፖለቲካን ወተሃደራዊ ግጭትን ማእከላይ ምብራቕ እቲ ዝኸበደ ፈተና ኣብ ታሪኽ ተሕልፍ ኣላ። እሞ ንስኹም ከ ብዛዕባ እዚ ትንተና እንታይ ትብሉ? ዱባይ ነዚ ሕጂ ዝወርዳ ዘሎ ዕንወትን ምብልሻው ስምን ተጻዊራ፣ ዳግማይ ከምቲ ናይ ቀደም ናይ ዓለም ማእከል ንግድን ቱሪዝምን ኮይና ክትስእ ትኽእል እያ ትብሉ ዶ? ወይስ እቲ ኲናት ንዱባይ ንሓዋሩ ዘውድቓ ታሪኻዊ ማህረምቲ ክኸውን ይመስለኩም? ሓሳብኩምን ሚዛናዊ ርእይቶኹምን ኣብ ኮመንት ኣካፍሉና። ሰላም።